ንሃገራዊ ጸጥታ ሽወደን ኣስጋእቲ ዝኾኑ ሓተቲ ዑቕባ ቁጽሮም ይዛይድ። መንግስቲ ሽወደን ንዞባታት ምምሕዳር ከባቢታት ተወሳኺ ባጀት ክወሃባ ምዃነን ሓቢሩ። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ኣርእስታቱ ክትሰምዑ ጸኒሕኩም። ንሎሚ ዕለት 24 ጥሪ 2020 ዘዳለናዮ መደብ ናባኹም ከብሎ እየ። ምሳኹም ዘለኹ ንያት ሚካኤል እየ። ሰናይ ምክትታል። ቁጽሪ ናይቶም ንጸጥታ ሽወደን ስግኣት ክፈጥሩ ይኽእሉ እዮም ዝበሃሉ ሓተቲ ዑቕባ ኣብ ዝሓለፈ ዓመት ጥራይ ብሰለስተ ዕጽፊ ከም ዝዘየደ ቤት ጽሕፈት ጸጥታ ሴፖ ሓቢሩ። ነዚ ወሰኽ ኣመልኪቱ ቤት ጽሕፈት ኢሚግሬሽን ሽወደን ከምዚ ይብል። ሓደ ካብ ምኽንያታት ምውሳኽ ናይዚ ቁጽሪ ድማ ኣባላት ኢሚግሬሽን ነዞም ከምዚኦም ዝኣመሰሉ ሰባት ናይ ምልላይ ዓቕሞም ክብ ስለ ዝበለ ከም ዝኾነ ሓቢሩ። ኣብ ዝሓለፈ ዓመት ጥራይ ካብ 553 ጉዳያት ሓተቲ ዑቕባ እቶም 122 ጉዳያት ከም ንጸጥታ ሽወደን ኣስጋእቲ ተባሂሎም ዝተመደቡ እዮም። ቁጽሪ ናይቶም ሴፖ ሕቶ ዑቕባኦም ንኽንጸግ ዝሓተተሎም ጉዳያት ኣብ ዓመተ 2013 ብዝሖም 17 ጉዳያት ጥራይ ከም ዝነበሩን ኣብ ዓመተ 2018 ግና ናብ 45 ጉዳያት ክብ ክብሉ ከም ዝነበረ ይዝከር። ቤት ጽሕፈት ኢሚግሬሽን ምስ ጉዳይ ጸጥታ ሽወደን ዝጥርጠሮ ፋይላት ሕቶ ዑቕባ ዓመታዊ ናብ ቤት ጽሕፈት ጸጥታ ንኽግምገም ከም ዝለኣኽ ሓቢሩ። ሴፖ ብወገኑ ነቲ ጉዳይ ድሕሪ ምጽናዕ መንበሪ ፍቓድ ንኽወሃቦን ንኸይወሃቦን ርእይቶ የመሓላልፍ። ገለገለ ፋይላት ግን ቀጥታዊ ስግኣተን ዓቢ ምስ ዝኸውን ሕቶ ዑቕባ ብቐጥታ ከም ዝንጸግ ይኸውን። ዝተጠርጠሩ ጉዳያት ሕቶ ዑቕባ ምስ ቤት ጽሕፈት ጸጥታ ሴፖ ከም ኣብ ቤት ጽሕፈት ኢሚግሬሽን ሓላፊ ምጽራይ ሓበሬታ ዝኾነ ኦስካር ኢኪብላንድ ሓቢሩ። ኣባላት ኢሚግሬሽን እኹል ልምምድ ትምህርትን ስለ ዝቐሰሙ ነቲ ዝቐረበሎም ሓበሬታን ሕሉፍ ናይቲ ሰብ ታሪኽን ኣብ ግምት ብምእታው ስግኣት ናይ ምልላይ መስርሕ ባዕላቶም ከም ዘካይድዎ ብተወሳኺ ይገልጹ። ኣብ ሽወደን እታ ኣዝያ ውሕስቲ ምምሕዳር ከተማ ኣብ ቫርምላንድ እትርከብ ከተማ ሃምሮ እያ ተባሂላ። ብመሰረት በዓል መዚ ምምሕዳር ከተማ ወሰን ሽወደን ኤጀንሲ ማሕበራዊ ሓለዋን ምድላውን ዝገበሮ ዳህሳስ እዩ እዚ ሓበሬታ ዝወጽእ ዘሎ። እዚ ዳህሳስ 290 ምምሕዳራት ከተማ ዘወዳደረ ኮይኑ ኣብዘን ከተማታት ዝወረደ ዝተፈላለየ መጥቃዕትታት፣ ጎነጻትን ገበንን ብምምርማር እዩ ኣብዚ ምርቋሕ ዝበጽሕ ተባሂሉ። ኣብ ጎደቦ እዛ ከተማ እትርከብ ካርልስታድ፣ ካብኡ ብምቕጻል ድማ ቫክስሆልም፣ ኦክሮ፣ ሎማን ኪንቪስታን ተሰሪዐን ኣለዋ። እተን ኣብዚ ላዕለዋይ ደረጃ ሒዘን ዘለዋ ምምሕዳራት ከተማ ውሕድ ዝበለ ህዝቢ ዘለወንን ተመላለስቲ ሰራሕተኛታት ዘለወንን እዮም። ዮቶበሪ መበል 98፣ ማልሞ 152፣ ስቶክሆልም ከኣ መበል 226 ተሰሪዐን ኣለዋ። ምምሕዳር ከተማ ማሉንግ ሴሎን ኣብዚ ተርታ ኣብ መወዳእታ ተመዲባ ኣላ። ብፍላይ ኣብ ወቕቲ በጻሕቲ ብዝሕ ዝበለ ገበናዊ መጥቃዕትታት ዝረኣየላ ከተማ ምዃናን ብሓፈሻ ከም መናሃርያ ኣሸበርቲ ከም እትረአን ድማ ሬድዮ ሽወደን ጸብጺባ። ኣብ ደቡባዊ ሽወደን ኣብ ሆስፒታል ሕክምናዊ ክትትል ዝግበረሎም ሰባት ምህላዎምን ነዊሕ ትጽቢት ክሓልፉ ይግደዱ ምህላዎም ሬድዮ ሽወደን ገሊጻ። ኤጀንሲ ኢቮ ካብዞም ሕሙማት ገሊኣቶም ብመንሽሮ ጸላም ከብድን ቆስጠን ከም ዝተጠቕዑ ምፍላጡ ሓቢሩ ኣሎ። እዞም ሕሙማት ኣብ ግዜኦም ሕክምናዊ ዘይምርካቦም በዚሕ ድማ ቀልጢፎም ክሓውዩ እናተገበኦም ሰኣን ፍጡን ረድኤት ሕማሞም ይገድድ ምህላው ተሓቢሩ ኣሎ። እዚ ኤጀንሲ ናይ ምጽባይ ግዜ ክጎድል ከም ዝግባእ ለበውኡ ኣመሓላሊፉ ኣሎ። ምምሕዳራት ዓድታት ዞባታትን ሽወደን ሓድሽ ገንዘባዊ ደገፍ ባጀት ክወሃበን መንግስቲ ወሲኑ ከም ዘሎ ተሓቢሩ። እዚ ውሳነ እዚ ነቲ ኣቐድም ኣቢሉ ኩሎም ተቃወምቲ ብሓባር ኣብ ዝገበርዎ ጥሙር ጠለብ ተኸቲሉ መንግስቲ ንምምሕዳርና ዓድታትን ዞባታትን ኣብ ርእሲ እቲ ዝተመደበለን ዓመታዊ ባጀት ተወሳኺ ገንዘብ ክህብ ከም ዝወሰነ ይንገር። ብመሰረት ኣብ ሽወደን ተፈጢሩ ዘሎ ፖለቲካዊ ኩነታት ኣብ ስልጣን ዘሎ መንግስቲ ኣብ ባይቶ ዓብላሊ ድምፂ ብዘይምህላው ዝኾነ ሓሳብ ብዓብላልነት ክተግብር ከም ዝተጸገመ ጸብጻባት ኣረጋጊጾም። ብመሰረት ፖለቲካዊ ጸብጻባት ተቃወምቲ ብሓባር ብምስምማዕ ንመንግስቲ በዳሂ ሕቶታት ብምቕራብ ንመንግስቲ ፈተነታት ይህብዎ ከም ዘለዉ እውን ከምዚ እንተቐጺሉ ሽወደን ኣብዚ ህጹጽ ተወሳኺ ሃገራዊ ምርጫ ክካየድ ከም ዝኽእል ይእምቱ። ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ንሎማዓንቲ ሒዝናዮ ዝነበርና ዜናታት እዚ ዝተኸታተልኩሞ እዩ ነይሩ። ኣብ ዝመጽእ ሶኒ ብሓድሽ ዜና ብሓድሽ ኣርእስታት ክሳብ ንራኸብ ሰሰናይ ንዓኹም፣ ደሓን ቀንዩ።